ዕዙዝ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 3 ለካቲት ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝነልኩም ቀሪበ ዘለኹ ተስፋ ልደት መብራህቱ እየ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፍልም። ፕሬዚደንት ኢሳያስ ምስ ሰበ ስልጣን ኢጣልያ ኣብ ጽላት ቱሪዝም ክካየድ ብዛዕባ ዝከኣል ምትሕግጋዝ ዘትዩ። ሚኒስትሪ ትምህርቲ ኣብ ዓይነትን ብቕዓትን ትምህርቲ ዘተኮረ ገምጋም ኣካይዱ። ኣብ ዞባ ሰሜናዊ ቀይሕ ባሕሪ ንትንሳኤ ኩዕሶ እግሪ ዓውደ ዘተ ተወዲቡ። እስራኤል ኣብ ቃዛ ብዘካየደቶ ደብዳብ ናይ ዝሞቱ፣ ዝቖሰሉን ደሃዮም ዝጠፍአን ፍልስጤማውያን ቁጽሪ ልዕሊ 100,000 በጺሑ። ኣሜሪካ ኣብ ሶርያን ዒራቕን ተደኲኑ ኣብ ልዕሊ ዝርከብ 85 ወተሃደራዊ ዕላማታት ኢራን ደብዲባ። ሰራሕተኛታት ህዝባዊ መጓዓዝያ ጀርመን ስራሕ ናይ ምቁራጽ ኣድማ ኣካይዶም። ፕሬዚደንት ኢሳያስ ኣፈወርቅን ምስኡ ዝተጓዕዘ ልኡኽን ምስ ዝተፈላለዩ ሰበ ስልጣን መንግስቲ ኢጣልያ ዘካይዶ ዘሎ ርክባት ብምቕጻል፣ ብ1 ለካቲት ምስ ኣካየድቲ ኣብ ቱሪዝም ዝነጥፍ ትካል ኣልፒቶር ተራኺቡ ዘትዮ። ትካል ኣልፒቶር ምስ ቱሪዝም ኣብ ዝተኣሳሰር ንጥፈታት፣ ብቐንዱ ድማ ኣብ ኣገልግሎት በረራታት፣ እንግዶትን ሆቴላትን ዝነጥፍ ልዕሊ 20 ነፈርቲ ዝውንን ኮይኑ፣ ኣብ 2023 ጥራይ 1 ሚልዮን ሰባት ዘጓዓዓዘ፣ ኣብዚ መዳይ እዚ ኣብ ኢጣልያ ካብቶም ብቐዳምነት ዝስርዑ ትካላት እዩ። ኣብቲ ርክብ ፕሬዚደንት ኢሳያስ፣ ኤርትራ ሃብታም ጸጋታት ቱሪዝም ከም ትውንን፣ ከምኡውን 1200 ኪሎ ሜተር ገማግም ባሕርን ልዕሊ 300 ደሴታትን ከም ዘለዋ፣ እንተኾነ እቲ ጽላት ገና ስለ ዘይማዕበለ፣ ብሓባር ንምዕባሉ መታን ክከኣል፣ ሓለፍቲ ናይ ትካል ኣብ ዝሓጸረ እዋን ኣስመራ ክበጽሑን ምስ ኤርትራውያን ክኢላታት ተመያይጦም ሓባራዊ ሰነድ ተዳልዩ ክኽተምን ተላብዩ። እዚ ከምዚ ኢሉ እንከሎ፣ ልኡኽ ኤርትራ ትማሊ 2 ለካቲት ካብ ከተማ ሮማ 70 ኪሎ ሜተር ርሒቓ ናብ እትርከብ ከተማ ቪቴርቦ ብምጉዓዝ፣ ኣብኡ ተደኲና እትርከብ ፋብሪካ ምምስራሕ ደረቕ ጓሓፍ ተዓዚቡን ብዛዕባ ንጥፈታታ መብርሂ ተዋሂብዎን። እታ ፋብሪካ ኣብ ዓመት 230,000 ቶን ጓሓፍ ተቐቢላ፣ ናብ ድኹዒ፣ ፈሳሲ ነዳድን ግድግዶን ብምቕያር፣ ኣብ ምክልኻል ብከላ ማይን ኣከባብን ልዑል ተራ ከም ዝትጻወት ኣካየድታ ገሊጾም። ሚኒስትሪ ትምህርቲ ዓይነትን ብቕዓትን ትምህርቲ ንምሕያል ድርኺት ዝፈጥር ገምጋም ስራሕ ብ1ን 2ን ለካቲት ኣብ ዘካየደሉ፣ ኣብ ውጥን ስራሕ 2024 ዘትዩ። ጋዜጠኛ ሳሙኤል ሃብተ ሚካኤል ዘዳለዎ ትሕዝቶ ኣሎ፣ ካልድ መሓመድ ብርሃን ከቕርቦ እዩ። ኣብቲ ገምጋም ክፍልታት ትምህርቲ ንዓበይትን ሚድያን፣ ምምሕዳርን ፋይናንስን፣ ቴክኒካውን ሞያውን ትምህርትን ስልጠናን፣ ሓፈሻዊ ትምህርቲ፣ ምርምርን ምምዕባል ዓቕሚ ሰብን፣ ጨናፍር ትምህርትን ዳህሳስን፣ ቴክኖሎጂ ሓበሬታን መራኸቢታትን፣ ከምኡውን ካልኦት ኣካላት ጸብጻባተንን መደባት ስርሐንን ኣቕሪበን። ብመሰረት ዝቐረበ ጸብጻብ፣ ኣብ ዝተፈላለየ ኣርእስታት መጽናዕቲ ከም ዝተኻየደ፣ መደባት ምምዕባል ዓቕሚ ሰብ ከም ዝተተግበረ፣ ሕጽረት መምሃሪ መጽሓፍቲ ንምቅላል ናይ ሕትመት ስርሓት ከም ዝተጀመረ፣ ንመስርሕ ምምሃርን ምስትምሃርን ዘማእዝን መምርሒታትን መወከሲታትን ከም ዝተዳለወ፣ ፍሉይ ቆላሕታ ንዘድልዮም ወገናት መሰረታዊ ናውትን መሳለጥያታትን ንምዕጣቕን ቤት ትምህርቲ ዝሰረቱ ቁጽጽራዊ ስርሓት ንምምዕባልን ተበግሶታት ከም ዝተወስደ፣ ከምኡውን ንኣብያተ ዕዮ ሲነ ኪነት ዘገልግል ናውቲ ከም ዝተዓደገ በሪሁ። ብዘይካዚ፣ ኣብ መስርሕ ዝነበረ ሕጽረታትን ብድሆታትን ብዝርዝር ቀሪቡን ተዘትዩሉን። ኣብ መወዳእታ፣ ቤት ትምህርቲ ዝሰረቱ ግብራዊ ምርምር ክተኣታቶ፣ ናይ ኣሰልጠንቲ ስልጠና ክውደብ፣ ቀረብ መጽሓፍቲ ክመሓየሽ፣ ስነ ምምህርናዊ ማእከላት ክምዕብል፣ ኣብ ውጽኢትን ንጥፈታትን ዘተኮረ ገምጋማትን መጽናዕታትን ክካየድ፣ ከምኡውን ትምህርታዊ መደባት ብመራኸቢ ብዙሃን ክሕይል ኣካል መደባት 2024 ምዃኑ ተገሊጹ። ተሳተፍቲ ብወገኖም፣ ብቕዓት መምህራን ዘሐይል ስልጠናታት ክድፈኣሉ፣ ማእከላት ትምህርትን ስልጠናን ብደረጃ ክዓብያ፣ ውሁድ ተሳትፎ መሻርኽቲ ክዓዝዝ፣ ጸብጻባት ብጽፉፍ ክግምገምን ክስነድን፣ ሕጽረት መሳለጥያታት ድማ ፍታሕ ክናደየሉ ተላብዮም። ወኪል ሚኒስተር ትምህርቲ ኣቶ ጴጥሮስ ሃይለማርያም ኣብ ዝሃቦ መዛዘሚ ቃል፣ ብውሁድ ጻዕሪ ኣባላት ክለሳ ስርዓተ ትምህርቲ ከም ዝተጻፈፈ ብምሕባር፣ ኣብ 2024 ዝሓሸ ውጽኢት ክምዝገብ ትጽቢት ከም ዝግበር ኣብሪሁ። ኣብ ዞባ ሰሜናዊ ቀይሕ ባሕሪ ንቴክኒካዊ ምሕደራን ኣወዳድባን ንጥፈታት ኩዕሶ እግርን ትንሳኤኡን ዝድህስስ ሰፊሕ ዓውደ ዘተ ተወዲቡ። ወኪል ኤሪና ደምሳስ ጸጋይ ብመልክዕ ጸብጻብ ንዘዳለዎ ትሕዝቶ ሻም ተወልደ። ፈደረሽን ኩዕሶ እግሪ ዞባ ሰሜናዊ ቀይሕ ባሕሪ ኣብ ትንሳኤ ኩዕሶ እግሪ ዘተኮረ ዓውደ ዘተ ብ2 ለካቲት ኣብ ከተማ ባጽዕ ወዲቡ። ዋና ዳይሬክተር ክፍሊ ባህልን ስፖርትን ዞባ ወይዘሮ ዘይነብ ዑመር ኣብ ዘስምዓቶ ቃል፣ እቲ ዞባ ሓያል ወኒ ኩዕሶ እግሪ ዝውንን ህዝብን ብሉጻት ስፖርታውያን ዘፍረየን እኳ እንተኾነ፣ ኣብ ኣተሓሕዛን ኣተሓሳስባን ስፖርት ለውጢ ንምምጻእን ጸገማት ኣለሊኻ ፍታሕ ንምንዳይን ምስ መሻርኽቲ ምዝታይ ኣገዳሲ ስለ ዝኾነ እቲ ዓውደ ዘተ ከም እተወደበ ገሊጻ። ኣብቲ ዓውደ ዘተ ንቴክኒካዊ ምሕደራን ኣወዳድባን ንጥፈታት ኩዕሶ እግሪ ኤርትራ፣ ፍልስፍና ሃገራዊ ፈደሬሽን ኩዕሶ እግሪ ኤርትራ፣ ምዕባለ ኩዕሶ እግሪ ህጻናት፣ መንእሰያትን ደቂ ኣንስትዮን፣ ኮም ዝሰረቱ ኩዕሶ እግርን ምሕደራኡን፣ ከምኡውን ኣተሃናንጻ ኩዕሶ እግርን ክለባትን ዝድህስስ ጽሑፋት ቀሪቡ። ተሳተፍቲ ኣብ ምሕደራ፣ ፋይናንስን ውዳበን ኩዕሶ እግሪ ዞባ ሰሜናዊ ቀይሕ ባሕሪ ኣብ ዘተኮረ መጽናዕታዊ ጽሑፍ ድሕሪ ዘካየዶ ዓሚቝ ዘተ፣ ንኩዕሶ እግሪ ንቕድሚት ክደፍእ ዝኽእል ርእይቶታትን ለበዋታትን ኣቕሪቦም። ፕሬዚደንት ሃገራዊ ፈደሬሽን ኩዕሶ እግሪ ኤርትራ ኣቶ ጳውሎስ ወልደሃይማኖት ድማ ነቲ ዓውደ ዘተ ንዝወደቡ ድሕሪ ምምስጋን፣ ተራ መሻርኽትን ኮምን ኣብ ዕቤት ስፖርት ወሳኒ ምዃኑ ብምጥቃስ፣ ሃገራዊ ፈደሬሽን ኣብ ክለባት ዘይኮነ ኣብ ህጻናትን መንእሰያትን ቆላሕታ ገይሩ ይሰርሕ ከም ዘሎ ኣብሪሁ። ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ብወገና፣ ዞባ ንምዕባለ ስፖርት ምቕሉል ኣበርክቶ እኳ ይገብር እንተሎ፣ ስፖርት ኮማዊ ሰረት ክሕዝ ስለ ዝግባእ፣ ጨንፈር ስፖርት ምስ ንኡስ ዞባታት ተወሃሂዱ ኣታዊታት ስፖርት ንምዕባይን ንጥፈታት ስፖርት ክሳብ ታሕቲ ወሪዱ ንኽስርሓሉን ክጽዕት ተላብያ። ኣብቲ ኣጋጣሚ ዕዙዝ ኣበርክቶ ንዝገበሩ ውልቀ ሰባትን ትካላትን ናይ ኣበርክቶን ምስጋናን ወረቐት ምስክር ተዓዲሉ። ጨንፈር ሃማማተኤ ዞባ ደቡብ ኣብ 12 ንኡስ ዞባታት ደቡብ ኣብ ዝርከባ ናይ ካልኣይ ደረጃ ኣብያተ ትምህርቲ ዘሰላሰሎ ንጥፈታት ንምድንፋዕ ናይ ውድድር መደባት ሰሪዑ ክሰርሕ ተበጊሱ ከም ዘሎ ብ2 ለካቲት ኣብ ዝተገብረ ኣኼባ ገሊጹ። ሓላፊ እቲ ጨንፈር ኣቶ ግርማይ ገብሩ፣ 90 ሚእታዊት ካብ ኣባላት ሃማማተኤ ተምሃሮ ስለ ዝኾኑ፣ 80 ሚእታዊት ካብ ስትራቴጂካዊ መደባት ማሕበር ናብ መንእሰያት ተምሃሮ ዝቐንዐ ባህርያዊ ምዃኑ ብምሕባር፣ እቲ ኣብ ኣብያተ ትምህርቲ ዝካየድ ንጥፈታት ብምሉእነትን ቀጻልነት ብዘለዎን መንገዲ ንኽትግበር ምእንቲ ብመልክዕ ውድድር ክተሓዝ ከም ዝተመርጸ ኣረዲኡ። እቲ ብውድድር መልክዕ ዝካየድ ንጥፈታት 13 መምዘንታት ከም ዘለዎ ዝጠቐሰ ኣቶ ግርማይ፣ ንዕዉታት ኣብያተ ትምህርትን ኣካየድትን ገንዘባዊ ሽልማትን ወረቐት ምስክርን ከም ዝወሃብ ሓቢሩ። ኣብ ጨንፈር ሚኒስትሪ ትምህርቲ ዞባ ደቡብ ሓላፊ ምክትታል ካልኣይ ደረጃ ኣብያተ ትምህርቲ መምህር ገብረሚካኤል ወልደገብርኤል ብወገኑ፣ መደባት ሃማማተኤ ጽልዋ እናፈጠረ ይመጽእ ከም ዘሎ ብምሕባር፣ ጨንፈር ሚኒስትሪ ትምህርቲ ንምዕዋቱ ኣበርቲዑ ከም ዝሰርሕ ኣረጋጊጹ። ኣቦ ወንበር ባይቶ ዞባ ደቡብ መምህር ወልዳይ ገብረ ድማ፣ ንቕሓትን ዓቕምታትን መንእሰያት ተምሃሮ ንምሕያል ዓሊሙ ኣብ ዝሰላሰል መደብ፣ ኩለን ናይ ስራሕ መሻርኽቲ ኣበርክቶ ክገብራ ተላብዩ። ጸሓፊት ህግደፍ ዞባ ደቡብ ወይዘሮ ኣመተ ንጉሰ ብወገና፣ እቲ መደብ ኣብያተ ትምህርቲ ፖለቲካዊ ንቕሓትን ስነ ምግባርን ዝሕላገቶም ብቑዕ ፍልጠት ዝዓጠቑ መንእሰያት ንኸፍርያ ዝደፍእ ምዃኑ ብምልኣት ክትግበር ብምዝኽኻር፣ ቤት ጽሕፈት ህግደፍ ዞባ ደቡብ ምስ ኩሎም ናይ ስራሕ መሻርኽቱ ተሓባቢሩ ንምዕዋቱ ከም ዝሰርሕ ገሊጻ። ኣብ ንኡስ ዞባ ጋላ ነፍሒ ብኮሚተ ምዕባለን ዕቤትን ደቂ ኣንስትዮ ዞባ ማእከል ብምርባሕ ንህብን ምግፋፍ ዓሳን ዝተጣየሳ ኣለይቲ ስድራ ደቂ ኣንስትዮ ኣብ ጽቡቕ ደረጃ ከም ዝበጽሓ ተገሊጹ። ኩነታተን ብኣካል ንምዕዛብ ብ31 ጥሪ ኣብ ዝተኻየደ ዑደት ኣቦ ወንበር ናይታ ኮሚተ ኮሎኔል ገብረዮሃንስ ወልደጊዮርጊስ በጺሐንኦ ዘለዋ ደረጃ ዘተባብዕ እኳ እንተኾነ ብዝበለጸ ጽዒረን ህይወተን ክቕይራ ተላብዩ። ኣብ ከባቢ ኣባርዳ ብምርባሕ ንህቢ ንዝተጣየሳ 20 ኣለይቲ ስድራ ደቂ ኣንስትዮ ኣብ ወርሒ ሓምለ ናይ ዝሓለፈ ዓመት 40 ቆፎታት ንህቢ ከም ዝተዓደለ፣ ኣብ መጀመርያ ፍርያተን ድማ 155 ኪሎ መዓር ከም ዝበርበራ ሓላፊት ቤት ጽሕፈት ሃማደኤ ኣብቲ ንኡስ ዞባ ወይዘሮ ሰማይነሽ ሃብተ ሓቢራ። ኣብ ምምሕዳር ከባቢ ሕምብርቲ ብምግፋፍ ዓሳ ካብ ዝተጣየሳ ወይዘሮ መስቀለ ሃብተማርያም ድማ ብጨንፈር ሚኒስትሪ ሃብቲ ባሕሪ ጃልባን ሰኪዔትን ተዋሂብወን ንከባቢ ዓድታት ዓሳታት መሸጣ ብምቕራብ ኣታዊታት ይረኽባ ከም ዘለዋ ኣብሪሃ። ኣብ 2017 ዝቖመት ኮሚተ ምዕባለን ዕቤትን ደቂ ኣንስትዮ ዞባ ማእከል ቀንዲ ዕላማኣ ኣለይቲ ስድራ ደቂ ኣንስትዮ መነባብሮአን ኣማዕቢለን ስድራ ቤተን ዝኣልያሉ ባይታ ብምፍጣር ምንጪ ቁጠባዊ እቶት ናይታ ስድራ ንምውሓስ እዩ። ዝስዕብ ዜናታት ወጻኢ ዝኸበርኩም ተዓዘብትና ምክትታልኩም ክትቕጽሉ ደጊምና ብኽብሪ ንዕድም። ብ7 ጥቅምቲ 2023 ዝፈለመ ግጭት ወሽመጥ ቃዛ ሎሚ 3 ለካቲት ን120 መዓልታት ኣብ ዝቐጸለሉ ሰብኣውን ንዋታውን ክሳራታቱ ከም ዝዓረገ ተገሊጹ። እዚ ዝተሓበረ ቁጽሪ ናይቶም ብኣልማሚ ደብዳብ እስራኤል ዝሞቱ፣ ዝቖሰሉን ደሃዮም ዝጠፍአን በርጌስ ፍልስጤማውያን ናብ ልዕሊ 100,000 ክብ ከም ዝበለ ውድብ ሕቡራት ሃገራት ኣብ ዘውጽኦ ጸብጻብ እዩ። ኣብቲ ወሽመጥ ካብ ዝነበረ 73 ትካላት ጥዕና እቲ 13 ጥራይ ከፊላዊ ኣገልግሎት ይህብ ከም ዘሎ፣ ማይ ወለድ ሕማማት ኣብ ቆልዑን ህጻናትን ድማ ከም ዝገርገረ እቲ ጸብጻባት ኣረዲኡ። ውድብ ሕቡራት ሃገራት ብተወሳኺ ልዕሊ 17,000 ቆልዑ ከም ዝዘኽተሙ ብምጥቃስ፣ ቆልዑን ኣዴታትን እቶም ዝያዳ ዝተሃስዩ ምዃኖም ገሊጹ። እዚ ከምዚ ኢሉ እንከሎ፣ ሚኒስተር ምክልኻል እስራኤል ዮኣፍ ጋላንት ትማሊ 2 ለካቲት ንሰራዊት ሃገሩ ብዝሃቦ መግለጺ፣ ኣብ ልዕሊ ራፋሕ ደቡባዊ ወሰናስን ወሽመጥ ቃዛ ዝካየድ ደብዳብ ክሕይል ምእዛዙ ዝስዕብ ሰብኣዊ ክሳራታት በርጌስ ፍልስጤማውያን ከይዛይድ ተሰጊኡ ኣሎ። በዚ ድማ ብትእዛዝ እስራኤል ካብ ካልእ ክፋል ቃዛ ተመዛቢሎም ኣብ ራፋሕ ተዓቒቦም ዘለዉ ልዕሊ 1 ሚልዮን ፍልስጤማውያን ናበይ ከም ዘብሉ ጠፊእዎም ኣብ ከቢድ ስግኣት ወዲቖም ከም ዘለዉ ተገሊጹ። እስራኤል ኣብ ልዕሊ ወሽመጥ ቃዛ ተካይዶ ዘላ ኣልማሚ ደብዳብ ከተቋርጾ ዝቐርበላ ዘሎ ኣህጉራዊ ጻውዒት ዛጊት ጸማም እዝኒ ሂባቶ ከም ዘላ እዩ ዝሕበር። መንግስቲ ኣሜሪካ ብ2 ለካቲት ኣብ ሶርያን ዒራቕን ተደኪኑ ኣብ ልዕሊ ዝርከብ 85 ወተሃደራዊ ዕላማታት ኢራንን ምስኣ ከም ዝደናገጹ ዝተገልጹ ዕጡቓት ጉጅለታትን ደብዳብ ከም ዘካየደ ኣፍሊጡ። እቲ ስጉምቲ መልሰ ግብሪ ናይቲ ብ28 ጥሪ ኣብ ዮርዳኖስ ኣብ ልዕሊ ዝርከብ መዓስከር ኣሜሪካ ዝተፈጸመን ህይወት ሰለስተ ወተሃደራት ኣሜሪካ ዝቐዘፈን መጥቃዕቲ ምዃኑ ፕሬዚደንት ጆ ባይደን ገሊጹ። መንግስቲ ዒራቕ ነቲ ኣብ ምዕራባዊ ወሰናስን ሃገሩ ዝተፈጸመ መጥቃዕቲ ግህሰት ልኡላውነት ዒራቕ ክብል ድሕሪ ምቅዋም ሓደገኛ ሳዕቤናት ከም ዘኸትል ኣጠንቂቑ ኣሎ። ኣሜሪካ ነዚ ስጉምቲ ትወስድ ዘላ ግጭት ወሽመጥ ቃዛን ደብዳብ እስራኤልን ካብ ዝጅምር ኣብ ልዕሊ ኣብ ማእከላይ ምብራቕ ዝርከብ ዕላማታት ኣሜሪካ ዝካየድ መጥቃዕቲ ዛይዱ ከም ዘሎ ኣብ ዝግለጸሉ ዘሎ እዩ። ብመሰረት ጸብጻባት ኣብ ዝሓለፈ 100 መዓልታት ኣብ ልዕሊ ኣብ ዒራቕ፣ ሶርያን ዮርዳኖስን ዝርከብ ዕላማታት ኣሜሪካ ልዕሊ 160 መጥቃዕትታት ተፈጺሙ። ኣሜሪካ ክትወስዶ ጀሚራ ዘላ መልሰ ግብሪ ንጸጥታዊ ኩነታት ማእከላይ ምብራቕ ናብ ተኣፋፊ ደረጃ ዘዕርግን ንግጭት ወሽመጥ ቃዛ ናብ ሰፊሕ ክፋል እቲ ዞባ ክልሕም ዝገብርን ምዃኑ እዮም ምስቲ ዞባ ቅርበት ዘለዎም ዝገልጹ። ሰራሕተኛታት ኣገልግሎት መጓዓዝያ ጀርመን ወሰኽ ደሞዝን ዝተመሓየሸ ኩነታት ስራሕን ብምጥላብ ብ2 ለካቲት ስራሕ ናይ ምቁራጽ ኣድማ ኣካይዶም። ኣብቲ ዕለት ኣብ 130 ምምሕዳራት ከተማ ዝነጥፉ ልዕሊ 90,000 ሰራሕተኛታት ኣብቲ ኣድማ ከም ዝተሳተፉ ዝጠቐሱ ጸብጻባት ኣብ ንጥፈታት እታ ሃገር ቀሊል ዘይበሃል ምስንኻል ከም ዝፈጠረ ገሊጾም። ሕቶኦም ግቡእ ምላሽ ምስ ዘይረክብ ንነዊሕ መዓልታት ዝቕጽል ኣድማታት ከም ዘካይዱ ሓለፍቲ ማሕበራት ሰራሕተኛታት ኣጠንቂቖም ኣለዉ። ኣብዚ እዋን በቶም ሰራሕተኛታት ንዝቐረበ ሕቶ ዝምልከት ዝርርብ ይካየድ ከም ዘሎ እዩ ዝግለጽ። ሰራሕተኛታት ኣገልግሎት መጓዓዝያ ባቡር ምድርን መዕርፎ ነፈርትን ካብ ምጅማር ናይዚ ዓመት ተኸታታሊ ኣድማታት ምክያዶም ዝጠቕሱ ጸብጻባት ሃስያኡ ኣብ ቁጠባ እታ ሃገር ኣቃሊልካ ከም ዘይረአ የረድኡ። ኣብ 2023 ኣብ ጀርመን ናይ ልዕሊ 20 ጽላታት ሰራሕተኛታት ወሰኽ ደሞዝን ዝተመሓየሸ ናይ ስራሕ ሃዋሁን ብምጥላብ ምስ መንግስትን ኣካየድቲ ናይቲ ጽላታትን ዝርርብ ከም ዘካየዱ፣ ከምኡ እውን ጠለባቶም ክስማዕ ሰላማዊ ሰልፍታትን ስራሕ ናይ ምቁራጽ ኣድማታትን ከም ዝወደቡ ጸብጻባት የነጽሩ። መንግስቲ ማሊ ካብ ኣባልነት ዞባዊ ቁጠባዊ ውድብ ምዕራብ ኣፍሪቃ ማለት ኢኮዋስ ንምውጻእ ዝወሰዶ ስጉምቲ ዝድግፍ ሰላማዊ ሰልፊ ሎሚ 2 ለካቲት ኣብ ከተማ ባማኮ ተኻይዱ። ኣብቲ ሰብ መዚ ዝርከብዎም ኣሽሓት ሰባት ዝተሳተፍዎ ሰላማዊ ሰልፊ፣ እቲ ዝተወስደ ስጉምቲ መልሰ ግብሪ ናይቲ ኢኮዋስ ኣብ ልዕሊ ማሊ ክወስዶ ዝጸንሐ ተጻባኢ ስጉምታት ምዃኑ ተገሊጹ። ማሊ፣ ቡርኪና ፋሶን ኒጀርን ኣብ ዝሓለፈ ቀረባ መዓልታት ኣባልነተን ካብቲ ውድብ ከም ዝሰሓባ ይዝከር። ኢኮዋስ ኣብተን ሃገራት ድሕሪ ዝተኻየደ ዕልዋታት ኣብ ልዕሊአን እገዳ ከም ዝወሰነ ዝጠቕሱ ጸብጻባት፣ ከም ሳዕቤኑ ዝምድነአን ምስቲ ቁጠባዊ ውድብ ብኣሉታ ከም ዝተጸልወ የረድኡ። እቲ ዞባዊ ውድብ ቁጠባዊ ውህደት ኣባል ሃገራት ንምርግጋጽ ኣብ 1975 ከም ዝተመስረተ፣ እንተኾነ ግና ንዕላምኡ ዝበቅዕ ኣበርክቶ ከም ዘይገበረ እየን ማሊ፣ ቡርኪና ፋሶን ኒጀርን ዝወቕሳ። መጠን ፍርያት ነዳዲ ኢራን ኣብ 2023 ምስ ናይ ቅድሚኡ ዝነበረ 5 ዓመታት ክነጻጸር ከሎ ርኡይ ዕቤት ከም ዘመዝገበ ጸብጻባት ኣህጉራዊ ወኪል ጸዓት ሓቢሮም። ኣብ ዝሓለፈ ዓመት መጠን ፍርያት ነዳዲ እታ ሃገር መዓልታዊ ኣስታት 3 ሚልዮን በርሚል ከም ዝበጽሐ፣ እዚ ኸኣ ካብቲ ቅድሚኡ ዝነበረ ዓመት መዓልታዊ ብኣስታት ፍርቂ ሚልዮን በርሚል ክብ ከም ዝበለ እቶም ጸብጻባት ኣነጺሮም። መጠን ፍርያት ጥራይ ዘይኮነ፣ መጠን ሰደድ እውን ምስ ናይ ዝሓለፈ 5 ዓመታት ክነጻጸር ከሎ ዝለዓለ ምንባሩ ተገሊጹ። ህዝባዊት ሪፓብሊክ ቻይና ካብተን ዝለዓለ ዕድጊ ነዳዲ ኢራን ዘካይዳ ሃገራት ምዃና ተፈሊጡ ኣሎ። ኣሜሪካ ኣብ ልዕሊ ኢራን ዘጽደቐቶ እገዳ ኣሉታዊ ሳዕቤናት እኳ እንተለዎ፣ ከምቲ ዝተወጠነ ዕላምኡ ከም ዘይወቕዐ ግና ፕሬዚደንት ኢራን ኢብራሂም ራኢሲ ኣብ ዝሓለፈ ቀረባ ግዜ ምሕባሩ ይዝከር። ኢራን ነቲ እገዳ ብምብዳህ ኣብ ቁጠባዊ፣ ወተሃደራውን ዲፕሎማስያውን መዳያት እወታዊ ገስጋስ ተመዝግብ ከም ዘላ እዩ ዝሕበር። ኣብ ክፍለ ሃገር ካሊፎርኒያ ሕቡራት መንግስታት ኣሜሪካ ንዝሓለፈ ሳልስቲ ብዝቐጸለ ሓደጋ ህቦብላዊ ማዕበልን ብርቱዕ ዝናብን ንዋታውን ኣከባብያውን ዕንወት ከም ዝወረደ ተገሊጹ። በቲ ተፈጥራዊ ሓደጋ ኣብ ትሕተ ቅርጺ ብሓፈሻ፣ ኣብ መስመራት መጓዓዝያ ምድርን ኣባይትን ድማ ብፍላይ ከቢድ ዕንወት ከም ዝወረደ እዮም ሰብ መዚ ኣሜሪካ ዝጠቕሱ። ከም ሳዕቤን ናይቲ ሓደጋ ብርክት ዝበላ ኣብያተ ትምህርቲ ስርሐን ወንዚፈን ከም ዝወዓላ ተገሊጹ ኣሎ። ምምሕዳር ክፍለ ሃገር ካሊፎርኒያ በቲ ሓደጋ ብኣሉታ ኣብ ዝተጸልወ ከባቢታት ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታት ክደግመልኩም። ፕሬዚደንት ኢሳያስ ምስ ሰበ ስልጣን ኢጣልያ ኣብ ጽላት ቱሪዝም ክካየድ ብዛዕባ ዝከኣል ምትሕግጋዝ ዘትዩ። ሚኒስትሪ ትምህርቲ ኣብ ዓይነትን ብቕዓትን ትምህርቲ ዘተኮረ ገምጋም ኣካይዱ። ኣብ ዞባ ሰሜናዊ ቀይሕ ባሕሪ ንትንሳኤ ኩዕሶ እግሪ ዓውደ ዘተ ተወዲቡ። እስራኤል ኣብ ቃዛ ብዘካየደቶ ደብዳብ ናይ ዝሞቱ፣ ዝቖሰሉን ደሃዮም ዝጠፍአን ፍልስጤማውያን ቁጽሪ ልዕሊ 100,000 በጺሑ። ኣሜሪካ ኣብ ሶርያን ዒራቕን ተደኲኑ ብልዕሊ ዝርከብ 85 ወተሃደራዊ ዒላማታት ኢራን ደብዲባ። ሰራሕተኛታት ህዝባዊ መጓዓዝያ ጀርመን ስራሕ ናይ ምቁራጽ ኣድማ ኣካይዶም። ንሎሚ ቀዳም 3 ለካቲት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ብዝተዛዚሙሎ። ስለ ምክትታልኩም ኣዚና ነመስግን። ብሩኽ መዓልቲ።